ፍቓድ ኣምላኽ ሎሚ ሓደ ቃል ክንርኢ ኢና። ኣርእስትና እቲ ቀንድን ኣውራን ፍቓድ ኣምላኽ ኣብ ህይወት ክርስትና ዝብል እዩ። እቲ ቀንድን ኣውራን ፍቓድ ኣምላኽ ኣብ ህይወት ክርስትና። ኣብ ህይወትና ፍቓድ ኣምላኽ ዝኾነ እቲ ቀንዲ ወይ ኣውራ ዝኾነ ነገር፣ ምስ ዝኾነ ነገር ኣወዳዲርና መወዳእታ ክንረኽበሉ ዘይንኽእል ፍቓድ ኣምላኽ ጥራይ እዩ። ክንቅይሮ እውን ዘይንኽእል፣ ከነመሳስሎ እውን ዘይንኽእል ፍቓድ ኣምላኽ ጥራይ እዩ። ስለዚ ከምቲ ኣብ ርእስቲ ዝበልክዎ እቲ ቀንዲ ኣውራን ፍቓድ ኣምላኽ ኣብ ህይወት ክርስትና እንታይ ኮን ይኸውን? ፍቓድ ኣምላኽ ኣብ ህይወትና ወይ ኣብ ህይወት ኣማኒ። ብዙሕ ክንብል ንኽእል ኢና። ገለ ካብቲ ብዙሕ ክልተ ክንርኢ ኢና። ካብተን ክልተ ኸዓ እቲ ሓንቲ ሎሚ ክንርኢ ኢና። እቲ ሓንቲ ኸዓ ኣብ ዝቕጽል ከም ፍቓድ ጎይታ ብህይወት እንተሊና ጎይታ ተደይ መጺኡ ክንርኢ ኢና ማለት እዩ። ከምዚ ይብል ቃል ኣምላኽ ኣብ ወንጌል ዮሃንስ ምዕራፍ 6 ፍቕዲ 29፣ ፍቓድ ኣምላኽ በቲ ንሱ ዝለኣኾ ክትኣምኑ እዩ። ፍቓድ ኣምላኽሲ በቲ ንሱ ዝለኣኾ ክትኣምኑ እዩ። እዚ ሓደ ፍቓድ ኣምላኽ እዩ። እታ ካልኣይቲ ፍቓድ ኣምላኽ ከዓኒ ኣብ ቀዳማይ ተሰሎንቄ ምዕራፍ 4 ፍቕዲ 3 ዘላ እያ። ከምዚ ትብል ንሳ ኸዓ፣ ፍቓድ ኣምላኽሲ እዚ እዩ፣ ቅድስናኹም። ቅድስናና እውን ፍቓድ ኣምላኽ እዩ። ስለዚ ካብዘን ክልተ ጥቕስታት ዝረኣናየን ክልቲአን ፍቓድ ኣምላኽ እየን። እግዚኣብሔር ዝፈቕዶ፣ እግዚኣብሔር ዝደልዮ ነገር ካባና እዩ። ካባና ዝጽበዮ ነገር፣ ፍቓዱ ዝኾነ ነገር፣ እግዚኣብሔር ብክርስቶስ የሱስ ክንኣምን ከለና ቅድስናና ፍቓድ ኣምላኽ እዩ። እቲኣ ቅድስናና ትብል ክነጽንሓ ኢና፣ ኣብ ካልእ እዋን ክንሪኣ ኢና፣ ከም ፍቓድ ኣምላኽ ከም ዝበልክዎ። እቲኣ ክትኣምኑ ትብል ዘላ ወይ ከዓ እምነት ትብል ዘላ ግን ብሓደ ኮይንና ሎሚ ክንሪኣ ኢና። ኣብታ ቀዳመይቲ ጥቕሲ እንታይ እያ ትብለና? ምእማን ወይ እምነት ዝብል ሓሳብ ኣለዋ። እምነት እንታይ እዩ? ኣብ ቃል ኣምላኽና ይገልጾ እዩ። ኣብ ሮሜ እንድሕር ከይድና እምነት እዝን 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 እዩ እናበለ ይገልጽ እዩ። ንሕና ኸ እንታይ ግምታት ወይ መልሲ ምሃብናሉ? እምነት እንታይ እዩ እንበሃል? ኣነ ከምዚ ኢለ ኣቐሚጠዮ ኣለኹ። እምነት እታ ኣብ ህይወት ክርስትና ኣውራን ኣገዳሲትን ኣምር እያ። ኣብ ህይወት ክርስትና እታ ኣውራን ኣገዳሲትን። ክንቅደስ እንድሕር ኮይና መጀመርያ ክንኣምን እዩ ዘለና። ከይኣመንና ተቐዲስና ንመን ኢና ክንቅደስ? ብምንታይ ኢና ክንቅደስ? ስለዚ ተቐዳመይቲ ናብ ክርስቶስ ክንመጽእ፣ ናብ ምድሓን ክንመጽእ ከለና መጀመርያ ብክርስቶስ የሱስ ኢና ክንኣምን ዘለና። እምነት ትበሃል ሽዑ እያ ትጅምር። ሽዑ ጀሚራ ኸዓ ሽዑ ኣይትውድእን እያ። ኩሉ ግዜ ኸዓ እንዳኣመንና ኢና ንነብር፣ ኣብ እምነት ኢና ንነብር። ብእምነት ጀሚርና ብእምነት ኢና ኸዓ ንውድእ። መወዳእታ እውን ዝኾነ ኣብ እምነት ኢና ንውድእ። ሎሚ ስለ ዝኣመንኩ ጽባሕ ከይኣመንኩ ስቕ ክብል ኣይክእልን እየ። ኩሉ ግዜ ክንኣምን ኣለና። ኩሉ ግዜ ኣብ እምነት ክመላለስ ኣለኒ። እታ እምነት እቲኣ ኸዓ ተኣምር ትገብር። እታ እምነት እቲኣ ኸዓ ፈውሲ ትገብር። እታ እምነት እቲኣ ኸዓ ናይ ድሕነትና መወዳእታ ትገብር። ስለዚ እታ ቀንዲ ኣውራን ኣገዳሲትን ዝብል ሓሳብ ኣቐሚጠላ ኣለኹ። ኣብ ቃል ኣምላኽ ከምዚ ይብለና። ኣብ ዕብራውያን ምዕራፍ 11 ፍቕዲ 6፣ ብዘይ እምነት ግና ንኣምላኽ ክነስምሮ ኣይከኣለናን እዩ። ብዘይ እምነት። ስለዚ እታ ቀንዲ መጀመርያ ብጎይታና የሱስ ክርስቶስ ኣሚንካ ዶ፣ ኣሚንኪ ዶ፣ ወይ ብጎይታና የሱስ ክርስቶስ እመን እሞ ዝብል ሓሳብ ኢና ንወሃብ። ወንጌል ክስበኸልና ከሎ፣ እሞ ሕራይ እንታይ እየ ክገብር፣ እዚ ወንጌል ስነግሩ ኣለኹም ምስ ተባህለ፣ ብጎይታና የሱስ ክርስቶስ እመን። እምነት እያ ትመጽእ። ተቐደስ፣ ቅድም ጽደቕ ኣይኮነን ዝብል፣ ቅድም እመን። ብድሕሪ ምስ ኣመንካ ዝነበረና ሓጢኣት ይሕደገልና። ጽሩያት፣ ንጹሃት ውሉድ ኣምላኽ ንኸውን። ስለዚ ኣብታ ቀዳመይቲ፣ ኣብታ ዕብራውያን ምዕራፍ 11 ፍቕዲ 6 እንታይ ኢልና ኣሎ? ብዘይ እምነት ግና ንኣምላኽ ክነስምሮ ኣይከኣልናን። ንኣምላኽ ክነስምሮ ንኽእል መጀመርያ ብእምነት ኢና። ብእምነት ኢና ክነስምሮ ዘለና። ወይ ኣምላኽ ክቐበለና እንድሕር ኮይኑ ብእምነት ኢና። ብእምነት ኢና ንጎይታና የሱስ ክርስቶስ ዝተቐበልናዮ። ኣብዚ ዘለና እውን ከማን ብእምነት ሕብረት ስለ ዝሓበርና ኢና ኣብዚ ተራኺብና ዘለና እምበር ኣይንፋለጥን ኢና። ብኣተዓባብያና፣ ብኣመጻጽኣና ኣይንፋለጥን። ግን ሓደ ነገር ኣብዚ ኣኪብና ሕብረት እምነት ዝብል። ስለዚ ከምዚ ኢልዎ ኣብ ቲቶስ፣ ጳውሎስ ንቲቶስ ክጽሕፈሉ ከሎ ምዕራፍ 1 ፍቕዲ 4፣ ናብ ቲቶስ ብሕብረት እምነት ናይ ብሓቂ ወደይ፣ ብሕብረት እምነት ናይ ብሓቂ ወደይ። ቲቶስ ወዱ ንክኸውን፣ ጳውሎስ ወዲ ጳውሎስ ክኸውን ወይ ካብ ጳውሎስ ቲቶስ ወዲ ጳውሎስ ክኸውን ሲ ብሕብረት እዮም ተረኺቦም፣ ብእምነት ሕብረት እዮም ተረኺቦም። ኣብቲ እምነት ሕብረት ምስ መጸ እዩ ቲቶስ ክራኸቡ ተኻኢሎም፣ ኣቦ ክኾኑ ተኻኢሉ፣ ውሉድ ክኾኑ ከዓ ክኢሉ ማለት እዩ። እምበር ብዘይ ክርስቶስ፣ ብዘይ እታ እምነት እዚኣስ ክራኸቡ ኣይምኸኣሉን። ስለዚ ኣብዚ ኮፍ ኢልና ዘለና ኣብ ሓደ መኣዲ ኩሉ ግዜ ኣብ ነፍሲ ወከፍ ቀዳም እንራኸበሉ ብሕብረት እምነት ስለ ዘለና ወይ እታ እምነት እዚኣ እያ ከዓ ኣብ ሓደ ኣምጺኣትና ዘላ ወይ ኣብዚ ቤት ኣብዚ ማሕበር ኮፍ ኣቢላና ዘላ። ስለዚ ከምቲ ቀዳማይ ዝበልኮ እታ እምነት እታ ኣውራ ነገር እያ። ኣብ ህይወት ክርስትና፣ ኣብ ህይወት ኣማኒ እምነት ኣውራ ነገር እያ። ብዘይ እምነት ንኣምላኽ እውን ክነስምሮ ኣይንኽእልን። ብዘይ እምነት ንኣምላኽ እውን ክነስምሮ ኣይንኽእልን። ምስማር ክብል ማለት ንኣምላኽ ክንሰማምዖ፣ ኣብቲ ናቱ ሓሳብ፣ ኣብቲ ናቱ ላይን፣ ኣብቲ ናቱ ፍቓድ ክንኣቱ ኣይንኽእልን። ስለዚ እታ ጥቕሲ እንታይ ትብል? ፍቓድ ኣምላኽ በቲ ንሱ ዝለኣኾ ክትኣምኑ እምነት ዝብል ኣለዋ። ፍቓደይ እዩ ኢሉ እግዚኣብሔር ኣምላኽ፣ እምነትኩም እምነት ኮይና ክትቅጽል፣ እምነትኩም እምነት ኮይና ክትቆጸረልኩም ሲ ብጎይታና የሱስ ክርስቶስ ክትኣምኑ ከለኹም እዩ። እምነት ዝብላ እግዚኣብሔር ኣቦስ ንሕና ንጎይታና የሱስ ክርስቶስ ምስ ተቐበልናዮ፣ ነቲ ንሱ ዝለኣኾ ጎይታ፣ ነቲ ብስጋ ኣብዚ ምድሪ ዝተገለጸ ጎይታ ንዑ ክንኣምነሉ ከለና እግዚኣብሔር ነዚኣ እምነት ይብላ። ብዙሕ እምነት ክንብል ንኽእል ኢና። ንጣዖት ምእማን እውን እምነት እዮም ዝብሎ። ኣምላኽ የለን ክብሉ እውን እኳ እምነት እዮም ዝኣምኑ ዘለዉ። ግን ዋላ ሓደ መረጋገጺ የብሎም። ንዓና ግን እግዚኣብሔር ኣምላኽ እንታይ ዝብሎ ኣሎ? ፍቓደይሲ ኢሉ ወይ ፍቓድ ኣምላኽሲ ነቲ ንሱ ዝለኣኾ ወዱ ኢየሱስ ክርስቶስ ክትኣምኑ እዩ። ስለዚ ሓደ ፍቓድ ኣምላኽ ንፍጽም ኣለና ብእምነት። እዛ እምነት እዚኣ ኣብ ህይወትና ለውጢ መቐይሮ ወይ ዘይነበረ ኣብ ህይወትና ክትገብር ዝኸኣለት እምነትና እያ። ስለዚ ንኣምላኽ እነስምረሉ እምነትና እዩ። ምስ ኣምላኽ ኣብ ሓደ መኣዝን ንመጸሉ፣ ንሰማማዓሉ እምነትና እዩ። ኣብ ቅድሚ ኣምላኽ ስምና ኣብ መጽሓፍ ህይወት ክጸሓፍ እውን ብእምነትና እዩ። እዛ እምነት እዚኣ መንገዲ ባብ ዘርሓወት ናብ ኣቦ ሕብረት ምስ ወዱ ምስ ኣቦ መንፈስ ቅዱስ ክገብረና ዝኸኣለት እዛ እምነት እዚኣ እያ። ስለዚ ኣብዛ እምነት እዚኣ ደው ክንብል ይግባኣና። ኣብዛ እምነት እዚኣ እምነት እናወሰኽና ክንከይድ ይግባኣና። ብዘይ እምነት ዋላ ሓደ ክንገብር ኣይንኽእልን ኢና። ብእምነት ካብ ኣመንና ብእምነት ከዓ ክንመላለስ ይግባኣና። ብእምነት ካብ ጀመርና ብእምነት ከዓ ክንውድእ ይግባኣና። ስለዚ ክንኣምን እውን ብዘይ ኣሰር ወይ ብዘይ ምልክት ኣይሓደገን እግዚኣብሔር። እመኑ ኣይበለና ስቕ ኢሉ። ኣብ ባዶ ነገር እመኑ ይበለና። ንወዱ ልኢኹ እዩ እመኑ ዝብለና ዘሎ። ሃዋርያ ክብሉ ከለዉ ኣብ ቀዳማይ ዮሃንስ ምዕራፍ 1 ፍቕዲ 1፣ ኣብ ቀዳማይ መልእኽቲ ዮሃንስ ምዕራፍ 1 ፍቕዲ 1 ከምዚ ኢሉ ዮሃንስ ጽሒፉልና ኣሎ። ሃዋርያ ዮሃንስ እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ በቲ ኣዒንትና ዝረኣናዮ፣ እቲ ዝጠመትናዮ፣ ብኣእዳውና ዝረምሰሶ፣ ብዛዕባ እዚ ቃል ህይወት፣ ህይወት ድማ ኣብኡ ብዛዕባ እዚ ቃል ህይወት፣ ህይወት ድማ ተገልጸት፣ ነታ ምስ ኣቦ ዝነበረት ንኣና ኸኣ ተገልጸት ናይ ዘላለም ህይወት ርኢናያ ኢና እሞ ንምስክረልኩም ኣለና። ስለዚ እግዚኣብሔር ኣምላኽ ብዘይ ዝኾነ ነገር እመኑ ይበለና፣ ንወዱ ብመልኣኹ። ዮሃንስ እውን ይብለና ኣሎ፣ ክንኣምን መታንሲ ርኢናዮ ኢና፣ ረምሲስናዮ ኢና፣ ጥዒምናዮ ኢና፣ በዛና ሰሚዕናዮ ኢና። ዘይከውን ኣይኮናን ንነግረኩም ዘለና። ምሳና ዝነበረ ሰብ ኢና ንዛረብ ዘለና። ብዓይንትና ዝረኣናዮ፣ ዝወዓልናሉ ነገር ኢና ንነግር ዘለና። ስለዚ ክትኣምኑ ኢልና እዚ ቃል ሓቂ ንነግረኩም ዘለና። እዚ ቃል ፍልጠት እዚ ንነግረኩም፣ እዚ ቃል ህይወት እዚ ንነግረኩም ዘለና ክትኣምኑ ኢልና። ነቲ እምነትናስ እምነት ምእንቲ ክንውስኸሉ፣ ኣብቲ እምነትናስ እምነትና ወሰና ደው ምእንታን ክንብል እዮም ነዚ መወሰኽታ እዚ ዝጽሕፉልና ዘለዉ በዓል ዮሃንስ ወይ ሃዋርያት ማለት እዩ፣ ወይ እዚ ቃል ኣምላኽ ተጻሒፉልና ዘሎ። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ኣምላኽ እውን ብዝተፈላለየ ምኽንያት ንጎይታና የሱስ ክርስቶስ እናመስከረሉ፣ እናመስከረሉ ክመጽእ ከሎ ንሕና መታን ክንኣምን እዩ። ከምዚ ይብለና ኣብ ማቴዎስ ምዕራፍ 17:5፣ ጎይታ ንዮሃንስ፣ ንያዕቆብ፣ ንጴጥሮስ ሒዙ ናብቲ ኸረን ምስ ደየበ፣ ኣብኡ ዘገርም ነገር ምስ ኮነ፣ ድምፂ መጺኡ ካብ ሰማይ ንጎይታና የሱስ ክርስቶስ ክምስክረሉ ከሎ ነገርና። ከምዚ ይብል ማቴዎስ 17 ፍቕዲ 5፣ "እንሆ ኸኣ ካብቲ ደበና ዝፈትዎ ወደይ ብእኡ ዝሰመርኩ እዚ እዩ፣ ንዕኡ ስምዕዎ" ዝብል ድምፂ መጸ። እግዚኣብሔር ኣምላኽ ይምስክረሉ ኣሎ ንጎይታና የሱስ ክርስቶስ። ድንግርግር ከይብሉ፣ ኤልያስ ተራእዩ ነይሩ፣ ሙሴ ተራእዩ ነይሩ ኣብቲ ቦታቲ። ስለዚ ድንግርግር ከይብሎም መታን ንመን ክሰምዑ ከም ዘለዎም የመልክተና ንጎይታና የሱስ ክርስቶስ። ስለዚ እቲ ፍቓደይሲ ኢሉ ኣብ ጎይታና የሱስ ክርስቶስ ክዛረብ ከሎ፣ በቲ ኣነ ዝለኣኽዎ ክትኣምኑ፣ ወይ ከዓ በቲ ንሱ ዝለኣኾ ክትኣምኑ ከለኹም እዩ እምነት ዝበሃለልኩም ወይ እምነት ትቑጸረልኩም ኢሉ። ስለዚ ነዚ ዘርጉደልና ዘሎ ጎይታ እግዚኣብሔር ኣምላኽ፣ ነዚ ዘርጉደሎም ዘሎ ንሃዋርያት፣ ነዚ ሓሳብ እዚ እዩ መወሰኽታ ዝገብር ዘሎ። ምድንጋር ከይህሉ፣ እታ እምነትና እምነት ኮይና ክትቅጽል፣ ወይ ኣብ እምነትና እናበርታዕና ክንከይድ መታን ዘየደናግር ነገር የርእየና ኣሎ። ዘየደናግር ነገር ብሓሳባቱ፣ ብቓሉ እናገለጸ የርጉደልና ኣሎ። ስለዚ እንጠራጠረላ እምነት ኣይኮነትን። ብጎይታ ምእማንናስ ንጠራጠረላ ነገር የብልናን። ዘረባስ ብኽልተ ወይ ብሰለስተ ይጸንዕ ኢልና ኣሎ ጎይታና የሱስ ክርስቶስ። ምስክር ሓደ እውን ኣይስማዕን፣ ብኽልተ ብሰለስተ ክንምስክር ኣለና። ብኸምኡ እዩ እዚ ምስክር እዚ መመሊሱ ጎይታ ወይ እግዚኣብሔር ኣምላኽ ብመንፈሱ እናሃበ፣ እናሃበ ዝመጽእ ዝጸንሕ ማለት እዩ። ስለዚ ጎይታና የሱስ ክርስቶስ ኣሚንና፣ ነቲ ኣቦ ዝለኣኾ፣ በቲ ንዕኡ ዝለኣኾ እምነት ኣሚንና። እዛ እምነት እዚኣ ነቦታትና እውን እምነት ኮይና ዝተቖጸረትሎም። እምነት ዝብል ኣስፊሕና ክንርኢ ኢና። ኣብ ዕብራውያን ምዕራፍ 11 ዘሎ እንታይ ርኢና? ኩሎም ተጻሒፉሎም ዘሎ ብእምነት እያ ተመስኪራ ኣሎ። ኣብኡ ዘርዚርዎም ዘሎ እቲ ቃል ኩሎም ብእምነት ንእግዚኣብሔር ኣምላኽ ዘስመሩስ ብእምነቶም እዩ። ዕብራውያን ምዕራፍ 11 ፍቕዲ 4 እስኪ ንርአ። ከምዚ ዝብል እቲ ቃል፣ ኣቤል ካብ መስዋእቲ ቃየል ዝበለጸ መስዋእቲ ንኣምላኽ ብእምነት ኣቕረበ። ብሓቂ ኣብቲ መስዋእቲ እንታይ ዝብለና? ኣቤል ካብ መስዋእቲ ቃየል ዝበለጸ መስዋእቲ ንኣምላኽ ብእምነት ኣቕረበ። ኣቤል ናብ እግዚኣብሔር መስዋእቲ ክቐርብ ከሎሲ፣ እቲ መስዋእቲ ኣይኮነን ሓቅነት ወይ እቲ መስዋእቲ ኣይኮነን ንእግዚኣብሔር ብሂግዎ። እንታይ ደኣ? ብእምነት ተኣሚኑ እዩ። እዚስ ንእግዚኣብሔር ዕጉበ እዩ፣ ኣሚኑ እዩ ዘቕርቦ ዘሎ። ስለዚ ኣቤል ከቕርብ ከሎ መስዋእቲ ብእምነት ናብ እግዚኣብሔር ከቕርብ ጀሚሩ። ስለዚ እዛ እምነት እዚኣ ንኣቤል ጽድቂ እዩ ተቖጺራ ይብለና። ጽድቂ ኮይኑ ዝቑጸረልና እምነትና እዩ። ቃየል እውን እኳ ኣቕሪቡ እዩ፣ ግን እታ እምነት ኣይነበረቶን ቃየል። እቲ መስዋእቲ ኣይኮነን ጸሊእዎ፣ ነቲ እምነቱ ሲ ኣሚኑ ኣይኮነን ንእግዚኣብሔር ስስ እኹል እዩ ኢሉ ዘምጽኦ ኮይኑ ይስምዓኒ። ስለ ዘምጽአ ኣቤል ዘምጽአ ኮይኑ ይስምዓኒ። ወይ ስለ ክገብር ኣለኒ ኢሉ ዝገበሮ ኮይኑ ይስምዓኒ። ኣቤል ግን እንታይ ዝገብር ዘሎ? ነቲ እምነት፣ ነቲ መስዋእቲ ሲ ብእምነት ናብ እግዚኣብሔር ምጸሎ። እቲ ኩነታት ይኮነን፣ እቲ ዓይነት መስዋእቲ ይኮነን ተቐባልነት ረኺቡ፣ እንተ ደኣ እታ እምነቱ። ነፍሲ ወከፍ ከኣ እታ እምነት ናይ እግዚኣብሔር ኣምላኽ ተቐባልነት ትረክብ። እግዚኣብሔር ክርእየና ከሎ፣ እግዚኣብሔር ክጥምተና ከሎ ብእምነትና እዩ ዝጥምተና፣ ብእምነትና እዩ ዝርእየና። ንደቂ መዛሙርቲ እንታይ እዩ ዝብሎም ነይሩ ጎይታ? ኣብ ዝኸዶ ክርእዮም ከሎ ኣቱም ጎደሎ እምነት። ክነቕፎም ከሎስ ብዘይ ምእማኖም እዩ ዝነቕፎም ነይሩ። ነተን ከተማታት ክነቕፈን ከሎ ጎይታ ክርስቶስ ብዘይ ምእማነን እዩ ዝነቕፈን ነይሩ። እቲ እምነት ዘይምንባር እዩ ዝነቅፈን ነይሩ። ዝነቕፈና ጎይታ ንዓና እውን ሕጂ እምነትና ብምጉዳሉ ጥራይ እዩ። እምነትና እምነት ምዃና ኣብ ቅድሚ ኣምላኽ ከይተረኣየ ክትተርፍ ከላ ብኡ እዩ ዝነቕፈና። ብእምነትና ኢና ንእግዚኣብሔር ኣምላኽ ነስምሮ። ብእምነትና ኢና ንነገራት ኣሜን ኢልና ክንቅበሎ፣ ክንልውጦ ንኽእል። ስለዚ ጎይታ ዝሰፍረልና መስፈሪና እምነትና እያ። ብእምነትና እዩ ጎይታ ዝጥምተና፣ ብእምነትና እዩ እቲ ዝዕድለና፣ ብእምነትና ኢኻ ዝርእየና ጽባሕ ንግሆ። ስለዚ ብእምነትና ንእግዚኣብሔር ክምስክረልና ክኽእል ኣለዎ። ብእምነትና ኣብ ቅድሚ እግዚኣብሔር ክቕበለና ክኽእል ኣለዎ። እምነትና ኣብ እግዚኣብሔር ሲ እምነት ኮይና ክትቁጸር ኣለዋ። ስለዚ ከምቲ ቀዳማይ ኣብቲ መእተዊ ዝበልኩ፣ እታ እምነት ኣውራ ነገር ኣብ ህይወትና እያ። ብዘይ እምነት ንእግዚኣብሔር ኣምላኽ ክነስምሮ ይንኽእል። ብዘይ እምነት ከዓ ነዚ ቃል እዚ ክንኣምኖ ይንኽእልን። ኣብዚ ቃል ኣሚንና ከዓ ደው ክንብል ኣይንኽእልን። ጽባሕ ንግሆ ፈተና ምስ መጸ እውን ክንነቓነቕ ንኽእል ኢና። ጎይታ ክዛረብ ከሎ ከምዚ ኢሉ፣ ኣብቲ ዳሕራይ ዘበንሲ እምበር እምነት ክረክብ እየ፣ እምበር ጽድቂ ክረክብ እየ፣ እምበር ቅድስና ዶ ክረክብ እየ፣ እምበር እምነት ክትርከብ እየ። ጎይታ ዘሰክፎ ዝነበረ ዘሻቆሎ ነገር ኣብ ዳሕራይ ዘበን፣ ኣብ ዘበን ዘለናዮ ዋላ ብሕጂ ዝመጽእ ዘበን እምነት ክትረክብ እያ። ብሓቂ እምነት ዝኾነት እምነት፣ ኣብ ቅድሚ እግዚኣብሔር ዝጥመት እምነት፣ ኣብ ቅድሚ እግዚኣብሔር ትሕሰብ እምነት፣ ትዓዪ እምነት፣ ትገብር እምነት። እዞም ናይ እምነት ኣቦታት ኣብ ተጻሒፎም ዘሎ ኩሎም ብምንታይ ተመስኪሮም? ብእምነት። ኣብርሃም ንይስሐቅ ክስውኦ ከይዱ ከሎስ ብእምነት ክስውኦ ከይዱ ይብለና። እግዚኣብሔር ደሓን ይሓሊ እናበለ ብእምነት እዩ እቲ መስዋእቲ ከቕርቦ ከይዱ። እታ እምነት ከዓ ተኣምር ክትገብር ርኢናያ። ሃልሃልታ ሓዊ ከጥፍኡ ርኢናዮም። ኣብ ማእኸል ሃልሃልታ ሓዊ ክንቀሳቐሱ ክስዕስዑ ርኢናዮም። እምነቶም እያ። ጎይታ ከናግፈና እንተፈተወ የናግፈና፣ ዘደይፈተወ ከዓ ኢሎም እዮም ኣትዮም። እታ እምነቶም ከዓ ካብቲ ሓዊ ክወፁ ርኢናዮም። እምነቱ እያ ዳንኤል ኣብቲ ጉድጓድ ኣናብስ ዋላ ሓደ ነገር ከይኮነ ዝወፀ። ረሃብ እታ ኣመንዝራ ይብለና፣ እምነታ እያ ነቶም ሰለይቲ ደቂ እስራኤል ክትቅበል ንዓኣን ንወለዶኣን ከተድሕን ክኢላ። ጎይታ ከምቲ ቅድም ኢለ ዝበልክዎ እንታይ ኢሉ? ብክልተ ነገር ሻቕሎት ገሊጹ። ኣታ ቀዳመይቲ ኣብ ሉቃስ 18 ፍቕዲ 8 ቅድም ኢለ ተዛሪበያ ጸኒሐ። ቀልጢፉ ፍትሒ ከም ዘምጽኣሎም እብለኩም ኣለኹ። ወዲ ሰብ ምስ ዝመጽእ ግና እንድዒ እምነት ዝኾን ኣብ ምድሪ ክረክብ እዩ ኢሉ። እታ ካልኣይቲ ኸዓ ማቴዎስ 24:12 እንታይ ኢላ? ዓመጻ ስለ ዝበዝሐ ድማ ናይ ብዙሓት ፍቕሪ ክትዝሕትል እያ። በዘን ክልተ እዚኣተንሲ ስክፍታኡ ገሊጹ ጎይታ። እዚ ዓመጻ ዝበዝሕ ዘሎ ኣብዚ ምድሪ፣ እዚ ዓመጻ ዝበዝሕ ኣብዚ ዓለም ንእምነትና ክትንክፎ የብሉን ኣሕዋት። እምነትና እዚ ቤት ስለ ዝሃለወን ስለ ዘየለን ክትንከፍ የብሉን። እምነትና ስለ ዘገልገልናን ስለ ዘይገልገልናን ክትንከፍ የብሉን። ስለዚ ዘሰክፎ ዝነበረ ክልተ ነገር ኣሰኪፎኖ፣ ዳሕራይ ዘበን እንድዒ እምነት ድኹም ክረክብ እዩ። ፍቕሪ ናይ ብዙሓት ከዓ ክትዝሕትል እያ። እዚአን ከዓ ኣብ ዘበንና ዝፍጸማ ዘለዋ ይመስላ። ስለዚ ኣብቲ ዳሕሪ ዘበን ከም ዘለና እንዳሓሰብና፣ ኣብቲ ዳሕሪ ዘበን ከም ዘለና ጎይታ ኣብ ምምፅኡ እንዳሓሰብና ኣብ እምነት ፅኑዓት ክንኸውን ይግባኣና። መልሲ ጸሎትና ብእምነት እንጽልዮ ጸሎት እዩ መልሲ ዝወሃበና። ኣሚኖም ዝጸለይዎም ጸሎቶም መልሲ ዝረኸቡ። ኣቲ ሰበይቲ እምነትኪ ዓባይ እያ። እታ ከነኣናዊት ሰበይቲ ጓላ ሓሚማታ ንጎይታ ክትልምን ምስ መጸት፣ ከምኡ ኢልና ኣብ ማርቆስ ኢየሱስ ክርስቶስ ጎይታ እዩ። እቲ ቃል ኣምላኽ ከንብቦ። ማርቆስ ምዕራፍ 7 ካብ 24 እንድሕር ኣንቢብናዮ፣ ካብኡ ነቒሉ ኸኣ ናብ ወሰን ምድሪ ጢሮስን ሲዶናን ከደ። ናብ ቤት ምስ ኣተወ ሓደ እኳ ክፈልጦ ኣይፈተኖን፣ ክሕባእ ከኣ ኣይኮነሉን። ሓንቲ ሰበይቲ ጓላ ብርኹስ መንፈስ ተታሒዛታ ወሪኡ ሰሚዓ መጸት፣ ኣብ እግሩ እውን ተደፍአት። እታ ሰበይቲ ጽርያዊት ነበረት፣ ወሎዳ ሶርያ ፊንቄ እዩ። ካብ ጓላ ጋኔን ከውጽኣላ ኸኣ ለመነቶ። የሱስ ድማ፣ እንጌራ ውሉድ ኣልዒልካ ንኣኽላባት ምሃብ ጽቡቕ ኣይኮነን እሞ፣ ሕደጊ፣ ቅድም ነቶም ውሉድ ይጽገቡ በላ። እንታይ ትብል ዘላ? ብእምነት እያ ትልምን ዘላ። ዋላ እኳ ጎይታ ኖ ኣይከውንን እዩ እንተበላ፣ እቶም ውሉድ ቅድም ይብልዑ ይጽገቡ እንተበላ፣ ንሳ ግን ብእምነት ቃል ተዋሂባ። እቶም ኣኽላባት እኳ ርፍራፍ ካብ ጎይታኦም ይበልዑ እዮም፣ ካብቶም ውሉድ እኳ ይበልዑ እዮም። በዚ ኣስተንኪሩ ጎይታ፣ በዚ ነገር እዚ ገሪምዎ። ካብ ዝዓቢ እምነት የለን። ኣማኒት ኣይኮነትን፣ ኣይሁድ እውን ኣይኮነትን። ካብ ሶርያ እዩ ዝብለና ዘሎ፣ ካብ ዓለማውያን እያ መፅያ። ስለዚ እዚ እምነት እዚ እዩ ካብ ዘለናዮ ሕማም ክፍውሰና ዝኽእል፣ ካብ ውድቀትና ዘተንስኣና ዝኽእል። ኣሜን። እምነት እያ። ብዘይ እምነት ዋላ ሓደ ክንገብር ኣይንኽእልን። ከምቲ ቀዲመ ዝበልኩ፣ እቲ ኣብዚ ወለዶ እዚ ፍቕርና እናዛሕተለ፣ እምነትና እናጎደለ እዩ ዝኸይድ ዘሎ። እንሪኦን እንሰምዖን ስለ ዝጸልወና ዘሎ። ክኸውን ግዜ የብሉን እዩ። ኣብቲ እምነትሲ ጽኑዓት ክንከውን። እቲ እምነትሲ ዋጋ እንዳኽፈለ እኳ እንተኾነ ግን፣ ኣብቲ እምነትና ጽኑዓት ኮይንና ብእምነት ክንወርስ ይግባኣና እዩ። ከምቲ ነቦታትና ብእምነት ዝተመስከረሎም፣ ብእምነትና ክምስከረልና ይግባእ። ቀጺሉ ኣብ ማርቆስ ከምዚ ኢሉ ምዕራፍ 11 ፍቕዲ 20፣ እንሆ ክሓልፉ ከለዉ እታ በለስ ካብ ሱራ ነቒጻ ረኸብዋ። ጴጥሮስ ድማ ዘኪሩ፣ መምህር፣ እንሀ እታ ዝረገምካያ በለስ ነቒጻ በሎ። የሱስ ድማ መለሰ በሎም እውን፣ ብኣምላኽ እመኑ። ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር፣ ብልቡ ዘይወላወል፣ ነዚ ኸረን ዝተንስእ ናብ ባሕሪ ጠሓል እንተበሎ፣ ንዑ ይኾነሉ። ብሓቂ እብለኩም ኣለኹ ኢሉ። ስለዚ ብኣምላኽ ንእመን። ብኣምላኽ ምስ ንኣምን እዩ፣ ብወዱ ምስ ንኣምን እዩ፣ እታ እምነት እምነት ክትኸውን። እግዚኣብሔር ኣምላኽ እውን እምነት እዩ ዝቖጽራ፣ ብወዱ ምስ ንኣምን እዩ። ኣብ ቤት ኣቦይ ብዙሕ ማሕደር ኣሎ ኢሉ። ብኣይ እመኑ፣ ብኣምላኽ እመኑ ኢሉ ዝጅምር ኣብ ምዕራፍ 14 ዮሃንስ። እዚኣ ክውዳእ እሞ፣ ጎይታና ረጊማ እንተ በለስ፣ ጴጥሮስ ገሪሞ፣ ንጽባሕ ምስ ረኣየት ነቒጻ። ንጎይታ ተዛሪቡ። ብእምነት ከም ዝገበሮ ጎይታ ኣይፈለጠን። ኖርማል ቃል ኣውፂኡ ዝተዛረበ መሲልዎ። እቲ ዝበሎ ግን ኮይኑ ናይ ጎይታ። ስለዚ ንስኻትኩም ከምኡ ብእምነት ብኣምላኽ ኣሚንኩም ምስ ትብልዎ፣ ከረን እውን እንተኾነስ ክእዘዘኩም እዩ። እቲ ሳግላ ዝተማሕመፍቲ ባሕሪ ተተኸቲልኩም ክእዘዘኩም። ነቲ ግኡዝ ነገር ኣይኮነን ዝብል ዘሎ። ብምሳሌ ይዛረብ ዘሎ። ነቲ ከረን ዝኾነና ነገራት፣ ሕማም ድዩ? ጾር ናይ ማሕበር ድዩ? ጾርና ድዩ? ጾር ውሉድና ድዩ? ዓለትና ድዩ? ብእምነት ምስ ንጽሊ፣ ክመሓ ይኽእል እየ፣ ክእለ ይኽእል እየ። እዛ እምነት እዚኣ ተኣምር እያ ተምጽእ። እዛ እምነት እዚኣ ዘይነበረ፣ ዘይተጻሓፈ ትገልጽ እምነት እያ። ዮሃንስ 14። ፍቕዲ 1፣ ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ኣምላኽ ክንኣምንሲ እምነት እያ ተድልየና። ልብና ከይሽበር መታን፣ ነውነጀው ከይንብል መታንሲ፣ ከይንፈርሕ መታንሲ፣ ብኣምላኽ ክንኣምን፣ ብኣይ እውን እመኑ ኢሉ። ከምቲ ኣብቲ መጀመርያ መእተዊ ዝበልኩ እንታይ ኢሉ እግዚኣብሔር ኣምላኽ፣ እንታይ ዮሃንስ ዘንበብና፣ ፍቓድ ኣምላኽሲ በቲ ንሱ ዝለኣኾ ክትኣምኑ እዩ። እግዚኣብሔር ኣምላኽ ይብሎ፣ ብጎይታና የሱስ ክርስቶስ እመኑ፣ ብኣይ እመኑ ኢሉና ጎይታ የሱስ ኣብዚኣ ምሽ፣ ብኣምላኽ እመኑ። በዚ ምስ ንኣምን እንብሎ፣ ካብ ብእምነት ምስ ንብሎ ይኾነልና፣ ይቃናዓልና፣ ይሳኻዓልና፣ ይጽብቐልና። እምነት ዋላ ሓንቲ መወዳድርቲ ዘይብላ ኣብዚ ምድሪ እያ። ብእምነትሲ ንኹሉ ነገር ትስዕረላ። ካብቲ ኣብዚ ዓለም ዘሎ ኣቶሚክ ቦምብ ዝበሃል ዝሓየለ እምነት እዩ። እቲ ዝሓየለ እምነት እዩ። ብኣምላኽ ኣሚንና፣ ብክርስቶስ ኣሚንና እንገብሮ እንልምኖ ልማኖ ብግዲ እዩ ዝወሃበና። እዞም ናይ እምነት ኣቦታት ብምሉኦም እቲ ጸሓፊ ክጽሕፍ ከሎስ ይገርመኒ። ከመይ ገይሩ እዩ ኣቀሚጥዎ? ዋላ ከማን ኣቀማምጣሲ ደስ እዩ ዝብለካ። ሄኖክስ ሞት ምእንቲ ከይርእሲ ብእምነት ይብለና። ካልእ እኮ ኣይነበሮን። እንታ ሞት ከይርኢ፣ ሞት ከይጥዕምሲ ብእምነት እንታይ ገይሩ? ገዓዘ። ብእምነት ኢና ንወለዶና ክነድሕን ንኽእል። ብእምነት ኢና ንቤትና ክነድሕና ንኽእል። ኖህ እኮ ብእምነት እዩ። ኣብቲ ዘበን እቲ ሲ ይኣትዉን ይተኣታተዉን ነበሩ ይብለና። ከም ድላዮም እዮም ነይሮም ዝኣትዉን ዝወጹን። ከም ድላዮም ዝገብሩ ነይሮም። ኖህ ግን ኣብቲ ምድረ በዳ ንበይኑ ይሰርሕ ነይሩ መርከብ። ብእምነት ንዕኡ ንቤት እንትኸውን። ኩሎም ኣብ መጽሓፍ ቅዱስና ዘለዉ ኣብዚ ዘርዚርዎም ኣለዉ ብምሉኦም ብእምነት እዮም ተመስኪሩሎም። ሓንቲ እግዚኣብሔር ኣምላኽ ዝጠመተኦም እምነት እያ። እምነቶምሲ ኣገሪምዎ፣ ኣስተንኪርዎ እግዚኣብሔር ኣምላኽ ብመንፈስ ስጋ ዝምስክረሎም። ንውሉድ ወለዶ ከይህለ ይዝንቶ ስማቶም ተጻሒፉ። ንዓና ከማን ንምሃር። ኣብቲ ዝመተ ማህፀን ሳራስ በቃ ብእምነትሲ ውሉድ ትመጽእ ኢላ። እዛ እምነት እዚኣ መስተንክር ትገብር። እዛ እምነት እዚኣ ንኩሎም ኣቦታት ክተብሎም ኽኢላ። እዛ እምነት እዚኣ ኣብ ዘይሓልፍ ቃል ስሞም ክጽሓፍ፣ ኣብቲ መዋርስትና ኸኣ ክኾኑ ኣብ የማን ኣቦ ዘለዉ። በዛ እምነት እዚኣ ተመስኪራ ኣሎ። ስለዚ እዛ እምነት እዚኣ ኣዝያ ኣገዳሲት ኣብ ህይወት ክርስትና፣ ኣብ ህይወትና። ብዘይ እዛ እምነት እዚኣ መልሕቕ ናይ ህይወትና፣ ከምቲ ኣብ ባሕሪ ጠጠው ንኽትብል መርከብ መልሕቕ ትድርቢ ወይ ኣንከር ትድርቢ፣ ብዘይ ንሱ ደው ክትብል ዘይትኽእል፣ ከምኡ እያ። ብዘይ እምነት እዚኣ ኣብዛ ዓለም እዚኣ ከምኡ ኢና ናብ ነጀው ክንብል ኢና፣ ክንላኻዕ ኢና ማለት እዩ። ኣብ መወዳእታ ኸኣ ንጠፍእ ኢና። እዛ እምነት እዚኣ ተድሕነና፣ እዛ እምነት እዚኣ ተኣምር ትገብር፣ በዛ እምነት እዚኣ ኢና ጸሊና ንስዕር፣ በዛ እምነት እዚኣ ኢና ደው ንብል ኣብዚ ክፉእ ዘበን። በዛ እምነት እዚኣ ኢና ዝደለናዮ ካብ እግዚኣብሔር ጸጋ ንቐበል። ኣብ መወዳእታ ከም መደምደምታ ዝሓስቦን ክልተ ጥቕሲ ኣለዋ። ኣብ ቀዳማይ ጢሞቴዎስ ምዕራፍ 6 ቁጥሪ 11 ሃዋርያ ጳውሎስ ከምዚ ኢሉ ምዒድዎ ንጢሞቴዎስ። ቀዳማይ ጢሞቴዎስ ምዕራፍ 6 ፍቕዲ 11። ኣንታ ናይ ኣምላኽ ሰብ፣ ንስኻ ግና ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ስዓብ። እምነት ኢልዎ ኣሎ ኣብዚ። ካብቲ ክፉእ ዘበለ፣ ካብቲ ንስጋ ዘርክስ፣ ካብቲ ዘየድሊ ነገር ዘበለ ህደም። ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ህድኣት፣ ትዕግስቲ ግን ስዓብ። ክንስዕበን ዘለና ኣብዚ ህይወት ክርስትና እምነት በዓል እምነት እየን። ክንስዕበን ዘለና በዓል ጽድቂ እየን። በዓል ፍቕሪ እየን። ክንሓድገን ዘይብልና ኣብዚ ምድሪ፣ ኣብ ክርስትና ኣዝየን ኣዝየን ኣገደስቲ ነገራት እዚአን እየን። ቀጺሉ ፍቕዲ 12 ከምዚ ኢልዎ፣ ጽቡቕ ገድሊ እምነት ተጋዲለ፣ ነታ እተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለኣለም ሓዛ ኢልዎ። ጽቡቕ ገድሊ እምነት ተጋደል። እታ ግድል ናሲ ገድሊ እምነት እያ። እታ ንቃለሳ ዘለና፣ እንመላለሳ ዘለና፣ እንጎያ ዘለና ሕጅስ ብእምነት ኢና ንኸይድ ዘለና። ንኣምላኽ ርኢና ዲና? ኣይረኣናዮን። እቲ ብእምነት ዝረኣናዮ፣ ዘፍቀርናዮ ግን፣ ብእምነት ዝተቐበልናዮ ግን፣ ጽባሕ ንግሆ ገጽ ንገጽ ክንርኢ ኢና። ስለዚ ብእምነት ጀሚርና፣ ብእምነት ኢና ንውድእ ዝብል ኣለኹ። ብእምነት ኢና ኸዓ ጽባሕ ንግሆ ኣብኡ ንበጽሕ። ስለዚ ጽቡቕ ገድሊ እምነት ተጋደል ኢሉ። እቲ ጽቡቕ ዝኾነ ገድሊ እምነት፣ ገድሊሲ እምነት እዩ። እቲ ጽቡቕ ዝኾነ ኣብ ክርስትና እትጓዓዞ ጉዕዞስ ብእምነት እዩ ይብሎ ኣሎ። እታ እተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለኣለም ክሓዛ። እንታ ናይ ምድሓንካ ኸዓ ኣጸቢቕካ ክትሕዛ ይግብኣና ማለት እዩ። ቀጺሉ ኣብ ካልኣይ ጢሞቴዎስ 4:7 ጳውሎስ ባዕሉ ዝበሎ እዩ። ሰናይ ገድሊ ተጋዲለ ኢሉ፣ ነቲ ጉያይ ወዲኤ፣ ነታ እምነት ሓልየ ኢሉ። እታ እምነትሲ ሓልየያ። ኣብ መወዳእታ ከምዚ ክበሃለልና፣ ከምዚ ኢልና ክንዛዝሞ ኸዓ ይግብኣና። እታ ጉዕዞና፣ እታ ህይወት ክርስትናና ከምዚ ኢልና ክንዛዝማ ይግብኣና። መብዛሕትኡ ግዜ ሰብ ምስ መተ ወይ ምስ ዓረፈ ወይ ናብ ጎይታ ምስ ከደ፣ ኣማን እንድሕር ኮይኑ፣ እዚ ኣብ ብዙሕ፣ ኣብ ኩሉ ሰብ ዳርጋ ይጸሓፍ ወይ ከምዚ ኢልና ነንብበሉ ወይ ንድምድሞ ነቲ ሰብ ማለት እዩ። ገና ግን እግዚኣብሔር እዩ ዝፈርዶ ማለት እዩ። ጳውሎስ ግን ብመንፈስ ኣምላኽ ይብለና ኣሎ። ሰናይ ገድሊ ተጋዲለ ይብል ኣሎ። እታ ጉያይ ካ ወዲኤ ይብል ኣሎ። እታ እምነተይ ከዓ ሓልየ ይብለና ኣሎ። ስለዚ ሰናይ ገድሊ እናተጋደልና ኣሕዋተይ፣ ናብ እቲ ጉያና እንዳወዳእና፣ ነታ እምነት ከዓ እንዳሓለናያ ክንጓዓዝ መታን፣ እታ ቀንድን ኣውራን ኣብ ህይወትና እምነት እያ። ብዘይ እምነት ንጎይታ ኣይተቐበልናዮን፣ ብዘይ እምነት ከዓ ዋላ ሓደ ነገር ክንቀበል ኣይንኽእልን። እታ እምነት እያ ቀንዲ ኣምር ናይ ህይወት ክርስትና። በታ እምነት ኢና ከዓ እሙናት ኮይና ንተርፍ። እሙንነት ዝብል ካብ እምነት ዝመፀ እዩ። ኣብ ሓደ ነገር እሙን ምስ ኮንካ ኢኻ፣ እምነት ምስ ዝህልወካ ኢኻ እሙን ትኸውን። እሙንነት ኣለዎ ኢልና ከዓ ንገልፆ ማለት እዩ። ስለዚ እታ ቀንዲ ኣምር እምነት ትብል ሓሳብ እያ። ስለዚ በዘን ናይ ጢሞቴዎስ ሃዋርያ ጳውሎስ ዝፀሓፈሉ እናተፀናናዕና ወይ ቃል ምዕዶ እናመዓድኩ እንታይ እያ ትብል ዘላ? ኣንታ ናይ ኣምላኽ ሰብ፣ ንስኻ ግና ካብዚ ህደም ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ ኢሉ። ጽቡቕ ገድሊ እምነት ከዓ ተጋደል። ጽቡቕ ገድሊ እምነት ንጋደል ኣሕዋተይ። ጽቡቕ ዝኾነ፣ ጎደሎ ዘይብሉ፣ ምሉእ ዝኾነ፣ ኣብ እግዚኣብሔር ዝተመስከረልና፣ ንእግዚኣብሔር ዘዕግቦ፣ ንእግዚኣብሔር ዘሐጉሶ እምነት እናተጋደልና፣ እንታ ተጸዋዕናላ ጽዋዕ ኸኣ ኣጸቢቕና ንሓዛ። ከምቲ ጳውሎስ ዝበሎ፣ ካብ መወዳእታ ጉያና ወዲእና፣ ነታ እምነት ከኣ ሓሊና ንብለሉ ግዜ መታን ክኾነልና፣ ካብ እምነት ኣይንጉደል። ብኣምላኽ እመን፣ ብየሱስ እውን እመን። ጌታ የሱስ ይባረኩም። ተባረኹ።